ይኹን። ተኸታተልቲ መደብና ከመይ ቀኒኹም? እግዚኣብሔር ብሰላም ነዛ እዋን እዚኣ ስለ ዘብቅዓና ኣዚና እንደገና ነመስግኖ። ኣብቲ ዝሓለፈ እዋን ብዛዕባ ህያው መንፈስን ምዉት መንፈስን ብዝብል ተማሂርና ኔርና። ሎሚ ድማ ናቱ መቐጸልታ ክንመሃር ኢና። ስለዚ ሓቢርና ንከታተሎ። ሃዋርያ ጳውሎስ ብዛዕባ ሕጊ ክዛረብ ከሎ፣ ሕጊ ትምኒት ከም ዘለዓዕለሉ፣ ሕጊ ሓጢኣት ከም ዝቖጸረሉ፣ ሕጊ ቁጥዓ ከም ዘምጽኣሉ፣ ሕጊ ከም ዝኾነኖ፣ ሕጊ ድማ ናብ ሞት ከም ዘብጽሖ ገይሩ ይዛረብ። እዚ ድማ ንኹላትና ሓቂ እዩ። ብዛዕባ እቲ ትምኒት ኣለዓዓለለይ ዝብል ከም ኣብነት ሓንቲ ነገር ዘይጠቅስ፣ ሓደ ሰብኣይ ናይ ጉልበት ስራሕ እዩ ዝሰርሕ ነይሩ ይበሃል። ኩሉ ሳዕ ክፍልጽ፣ ኩሉ ሳዕ ክኹዕት፣ ድኻም ስለ ዝስምዖ፣ ኣብ ዝደኸመሉ እዋን ኩሉ መዓልቲ ድማ፣ "ኣየ ኣዳም፣ ኣንታ ኣዳም፣ ጉድ እምበር ጌርካኒ ኣዳም" እናበለ ንኣዳም ጥራይ ክኸሶን ክኹንኖን ይነብር ነበረ እዩ። ድሓር ነዚ ዝሰምዐ ሓደ ዘስርሖ ሰብ በል ኢልዎ፣ "ኣነ ክገይሽ እየ። ስለ ዝገይሽ ንስኻ ነዚ ገዛይ ሓልወለይ። ብሕልፊ ብሕልፊ ድማ ነዚ ኣብዚኣ ዘላ ሳጹን ከይትትንክፋ። ንዓ ተጠንቀቐላ ኢኻ" ኢልዎ ገሸ ይበሃል። እዚ ሰብ እቲ ዋና ቤት ክሳዕ ዝኸይድ ተሃዊኹ። እንታይ ተሃዊኹ? እታ ኣብታ ሳጹን ዘላ ነገር ክርኢ። ኣማዕድዩ ምስ ረኣዮ ድማ ገና ከይሓለፈ ከሎ ነዛ ሳጹን ከፊቱ እንታይ ኣላ ኢሉ ክኽፍት ተበላ፣ ለካ ኣብኣ ርግቢት ነይራ፣ ከይዳ ነፊራ። ካብ ሽዓ ጀሚሩ ድማ ወይ ኣዳም፣ ኣይ ኣዳም ዝብል ነበረ። ክኹዕት ከሎ ድዩ፣ ክኹስኩስ ከሎ ድዩ፣ ክፍልጽ ከሎ ድዩ፣ ኣይ ኣነ እብል ነበረ ይብሉ። እንታይ ክብል እየ ዘቕርቦ ዘለኹ? ገለ ነገር ኣይትግበር ተተባሂልካ ክትገብር ትደልዮ ነገር ይበዝሕ። ግበር ግበር ይመስለካ። ስለዚ እቲ ሕጊ ኣይትግበር ክብለካ ከሎ ክትገብር ኣብ ውሽጥኻ ስምዒት የለዓዕለልካ፣ ትምኒት የለዓዕለልካ እዩ ዝብል ዘሎ ጳውሎስ። ካልእ ሓጢኣት የቑጽረልካ። ምኽንያቱ እንድሕር ሕጊ ዘየለ ሓጢኣት ክቑጸር ወይ ኣጥፊእካ ተባሂልካ ክትቅጻዕ ኣይትኽእልን ኢኻ። ስለዚ እቲ ሕጊ ኣብ ዘለዎ፣ እቲ ሕጊ ኣብቲ ዝበዝሓሉ፣ ኣብኡ እቲ ሓጢኣት ይበዝሕ፣ ኣበሳ ይበዝሕ። ብኡ እናበዝሐ ድማ ናብ ሞት የብጽሓካ። ስለዚ እግዚኣብሔር ኣምላኽ ንሰብ ሕጊ ክህቦ ከሎ ኢና ንብል ዘለና። ከጸብቖ፣ ከዐርየሉ ወይ ናብ ህይወት ከብጽሖ ኢሉ ኣይኮነን። እንታይ ደኣ? ምንም ከም ዘይክእል ክርኢ ምእንቲ፣ ድኹም ምዃኑ ክርኢ፣ ዝወደቐ ምዃኑ ክርኢ ምስ ረኣየ ድማ ናብቲ ዝኽእል ኣምላኽ ኢዱ ክህብ፣ ክጽጋዕ ምእንቲ ተባሂሉ እዩ። ኩላትና ከምዚ ዝተቖለና ስርናይ ኢና ኢለ እየ ከቕርቦ ዝፍትን፣ ደስ ዝብለኒ። ኩሉ ሰብ ዘርኢ ሰብ ዝተቖልወ ስርናይ እዩ ዶ ክንብሎ? የሱስ ክርስቶስ ግና እቲ ዘይተቖልወ ስርናይ እዩ ዝበሎ። እቲ ዝተቖልወ ስርናይ እንድሕር ዘሪእካዮ እንታይ ይኸውን? ክበቁል ኣይክእልን እዩ። እቲ ዘይተቖልወ ስርናይ ግና፣ እቲ ህይወት ዘለዎ ግና፣ ንሱ ግና ህይወት የውጽእ። ልክዕ ከምኡ እዩ ገይሩ የሱስ ክርስቶስ ኣቕሪቦ። የሱስ ክርስቶስ መጺኡ ግና እቲ ንሕና ከቢድና ዝነበረ ኣይንኽእሎን እንብሎ ነገር ንሱ ክኢሉስ ንዕኡ ገይሩስ ኣብ ክንዳና ፈጺሙ ምድሓን ሂቡና። ኣብ ገላትያ ምዕራፍ 4 ቁጽሪ 4 ከም ዝብል ቃል ኣሎ። ምልኣት ዘመን ምስ መጸ ግና፣ እቲ ምልኣት ዘመን ምስ መጸ ግና፣ ነቶም ትሕቲ ሕጊ ዘለዉ፣ ማለት ንሕና፣ ነቶም ትሕቲ ሕጊ ዘለዉ ተሻይጡ ምእንቲ ከውጽኦም፣ ንሕና እውን ውልድነት ምእንቲ ክንረክብሲ፣ ኣምላኽ ነዚ ካብ ሰበይቲ እተወልደ፣ ትሕቲ ሕጊ እውን ዝኾነ ወዱ ለኣኾ። ነቶም ትሕቲ ሕጊ ዘለዉ ምእንቲ ክሻየጦም፣ ምኽንያቱ ኩላቶም ባሮት ስለ ዝኾኑ፣ እሞ ድማ ምእንቲ ውልድነት ክንረክብ፣ ውሉድ ኣምላኽ ክንከውን፣ ካብቲ ኣዳም ምኽንያት ዝወፃናሉ ውልድነት ሲ ክንምለሶ ምእንቲ፣ እግዚኣብሔር ደቁ ክንከውን ምእንቲ፣ ነቲ ካብ ሰበይቲ እተወልደ የሱስ ክርስቶስ ትሕቲ ሕጊ እውን ዝኾነ ሓደ ወዲ ንዕኡ ለኣኾ። ኣብ ሮሜ ምዕራፍ 4 ቁፅሪ 20 ድማ ከምዚ ኢሉ ይዛረብ፣ "ሕግስ ሓጢኣት እዩ ዘፍልጥ እሞ፣ ስለዚ ስጋ ዝለበሰ ኩሉ ኣብ ቅድሚኡ ብግብሪ ሕጊ ዝጸድቕ የልቦን። ሕጂ ግና እቲ ብሕግን ብነቢያትን እተመስከረሉ ጽድቂ ኣምላኽ ብዘይ ሕጊ ተገልጸ። ማለት ጽድቂ ኣምላኽ ብምእማን ብኢየሱስ ክርስቶስ ንዝኣምኑ ኩላቶም በዚ ሌላን ጉሌላን የልቦን እሞ፣ ኩሎም ሓጢኦም ክብሪ ኣምላኽ እውን ስኢኖም እዮም። በቲ ብኢየሱስ ክርስቶስ ዝርከብ በጃ ምሕላፍ ብኸምኡ ብጸጋኡ ይጸድቁ።" እዚ ኣብ ሮሜ ምዕራፍ 4 ኢና ንብሎ። ዝገርም ነገራት ኣለዎ ኣብኡ ተቐሚጡ ዘሎ። እንታይ እዩ ብዛዕባ ሕጊ? ሕግስ እንታይ ይገብር? ሓጢኣት እዩ ዘፍልጥ እሞ፣ ስለዚ ስጋ ዝለበሰ ኩሉ ኣብ ቅድሚኡ ብግብሪ ሕጊ ዝጸድቕ የልቦን፣ የልቦን፣ የልቦን። ገይረ እየ እሞ በዚ ግብሪ እዚ ሲ ክጸድቕ እኽእል እየ ዝብል የልቦን። እቲ ሕጊ እንታይ እዩ ዝገብር? ሓጢኣትካ እዩ ዘፍልጥ፣ ከም መስትያት የርእየካ። ስለዚ ስጋ ዝለበሰ ኩሉ ብግብሪ ሕጊ ክጸድቕ ዝኽእል ሰብ የልቦን። መጽሓፍ ቅዱስ ወላ ኣብርሃም ኣቦና እኳ ይብሎ ብግብሪ ሕጊ ከም ዘይጸደቐ ቃል ኣምላኽ ይነግረና። ኣብርሃም እውን ክጸድቕ ኣይከኣለን። ኣስዒቡ እንታይ ኢልና ኣንቢብና? እቲ ብሕግን ብነቢያትን እተመስከረሉ ጽድቂ ኣምላኽ፣ እዚ ድማ የሱስ ክርስቶስ እዩ። ብመን ብመን ተመስኪሩሉ? ሕጊ ይምስክሩሉ እዮም፣ ነቢያት ይምስክሩሉ እዮም። እቲ ሕጊ ዝምስክረሉ፣ ነቢያት ዝምስክሩሉ የሱስ ክርስቶስ ግና ሕጂ እንታይ እዩ? ጽድቂ ኣምላኽ ብዘይ ሕጊ ተገልጸ። ስለዚ ብምእማን እዩ ዝግለጽ። ከምዚ ድማ እዩ ማለት እቲ ጽድቂ ኣምላኽ ብምእማን ብኢየሱስ ክርስቶስ ንዝኣምኑ ኩላቶም፣ በዚ ድማ ሌላን ጉሌላን የልቦን። ሃብታም ድኻ፣ ምሁር ዘይተማህረ የለን። ሌላን ጉሌላን ብዘይብሉ እቲ ጽድቂ ኣምላኽ ብምእማን ብኢየሱስ ክርስቶስ ይርከብ። ኩሎም ሓጢኦም ክብሪ ኣምላኽ ስኢኖም፣ ሓደ እኳ የለን ተረፈ። ኩሎም ሓጢኦም ክብሪ ኣምላኽ ስኢኖም ወዲቖም፣ በቲ ብኢየሱስ ክርስቶስ ዝርከብ በጃ ምሕላፍ ብኸምኡ ብጸግኡ ይጸድቁ። እዚ ብኸምኡ እንታይ ማለት እዩ? ብኸምኡ ማለት ከፊልካ ዘይኮነ፣ ብነጻ ምንም ከይገበርካ ብኸምኡ ይጽደቕ። ያረይዋ ይጽደቕ። ብኸምኡ ድማ እዩ ዝጽደቕ። ብምንታይ? ብምእማን። ንየሱስ ክርስቶስ ብምእማን ጥራይ ይጽደቕ። ብየሱስ ክርስቶስ ብምእማን ጥራይ ናይ ዘለኣለም ህይወት ይርከብ። እቲ ዝጸደቐ ናይ ዘለኣለም ህይወት ዘለዎ እዩ። ጻድቕ ምዃን ይከኣል እዩ። ሓወይ፣ ጻድቕ ዲኻ? ኣብ ቅድሚ እግዚኣብሔር ጻድቕ ምዃን ይከኣል እዩ። ምኽንያቱ ናትካ ጽድቂ ወይ ናትኪ ጽድቂ ዘይኮነስ ናይ ኢየሱስ ክርስቶስ ጽድቂ ኢና ንለብስ። ንዓና ኢሉ እዩ ገይርዎ። ከምዚ ኣዴኻ ከሺና ጸኒሓ ጥዑም ምግቢ ገዛ ምስ ኣተኻ ጠሚኻ ትጸንሕ እሞ ኣቕርብ መሰበለትልካ ኢድካ ዘርጊሕካ ትበልዕ። እዚ ኩሉ ተወዲኡ ተሰሪሑ እዩ። ናትና ጉዳይ ሓንቲ ነገር ጥራይ እያ፣ ምውሳድ። እዚኣ ድማ እዛ እምነት እያ። እምነት ነቲ ዝተገበረልካ ብኢየሱስ ክርስቶስ ናትካ ትገብሮ፣ ትወስዶ። ኢየሱስ ክርስቶስ ንዓይ እዩ ገይሩለይ ምስ ትብል ኢኻ ናይ ዘለኣለም ህይወት ዘለዎ ሰብ ትኸውን። ስለዚ ብዛዕባ መንፈስና ኢና ንዛረብ ዘለና። ብኣዳም ምኽንያት ኩላትና ምዉት መንፈስ ሃልዩና፣ ካብ ኣምላኽ ርሒቕና፣ ደቂ ቁጥዓ ኮይንና። ሕጂ ግን በቲ የሱስ ክርስቶስ ዝገበሮ፣ ንሱ ብዘይ ግብሪ ሕጊ ንዓና ክንጸድቀሉ እንኽእል ብእምነት እንድሕነሉ መገዲ ከፊቱልና። እዚኣ ምድሓን እዚኣ ሓወይ ተቐቢልካያ ዶ ትኸውን? ሓፍተይ ተቐቢልክያ ዶ ትኾኒ? እዚ ንዛረቦ ዘለና እቲ ኣዝዩ፣ ኣዝዩ፣ ኣዝዩ ዘገድስ ጉዳይ እዩ። ምኽንያቱ ናይ ዘለኣለም ህይወት ኣሎ፣ መንግስተ ሰማያት ኣሎ፣ ገሃነመ እሳት ድማ ኣሎ። እዚ ገሃነመ እሳት ዝበሃል ከሎ ሰባት ከምዚ ሓዊ ገለ ኢና ንሓስቦም፣ ጾታ ግን ኣይኮነን። ቃል ኣምላኽ ከም ዘይጠፍእ ሓዊ ገይሩ የቐምጦ። እዚ ሓዊ እንብሎ ግና እግሪ መገደይ ክትንክፎ ዝደሊ ከምዚ ብዕንጨይቲ ብቤንዚን ዝነደደ ሓዊ ኣይኮነን። ምኽንያቱ እንታይ ይብል ቃል ኣምላኽ? ገሃነመ እሳት እግዚኣብሔር ዘዳለዎ ንሰብ ኢሉ ኣይኮነን፣ ንሰይጣንን ንመላእኽቱን እዩ ዝብል። ንሰይጣንን ንመላእኽቱን፣ ሰይጣንን መላእኽቱን ድማ መንፈስ ስለ ዝኾኑ ኣብ ሓዊ፣ እዚ ንሕና ንፈልጦ ሓዊ እንተእተናዮም ኣይነዱን እዮም። ንዖም ከሳቕዮም እውን ኣይክእልን እዩ። ስለዚ እዚ ሓዊ እዚ ውሽጥኻ ዘንድድ፣ መንፈስ ዘንድድ ገለ ነገር እዩ። ወንጌል ዮሃንስ ምዕራፍ 3 ቁጽሪ 16 ኩላትና ንፈልጣ ይመስለኒ። ኣምላኽ ነቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ ንሓደ ወዱ በጃ ክሳዕ ዝህብ ክሳዕ ክንድዚ ንዓለም ኣፍቀራ እዩ። ነቲ ሓደ ወዱ ክሰፍ ስለ ዘፍቀረ ሰብ ምእንቲ ከይጠፍእ ኢሉ ንሓደ ወዱ እግዚኣብሔር ከም ዝሃበ ቃል ኣምላኽ ይነግረና። ስለዚ ህይወት ኣሎ፣ ሞት ድማ ኣሎ። ግን ቃል ኣምላኽ ከምቲ ዝብሎ ህይወት ሕረ ይብለና እሞ መንፈስና ህያው ዝኾነ ክኸውን ሎሚ ይዕድመኩም ኣለኹ። የሱስ ክርስቶስ ከምዚ ኢሉ ኣሎ። ባዕሉ ዝበሎ ቃል ኣብ መጽሓፍ ቅዱስ ዘሎ ቃል ከምዚ ይብል፣ ኣነ መገድን ሓቅን ህይወትን ኣነ እየ ኢሉ የሱስ። መገድን ሓቅን ህይወትን ኣነ እየ። ብዘይ ብኣይ ሓደ እኳ ናብ ኣቦ ዝመጽእ የልቦን ኢሉ ኣብ ዮሃንስ ምዕራፍ 14 ቁጽሪ 6። መገድን ሓቅን ህይወትን ኣነ እየ። ብዘይ ብኣይ ሓደ እኳ ናብ ኣቦ ዝመጽእ የልቦን። ሓደ እኳ ማለት ማንም ብዘይካ የሱስ መገዲ ተዘይኮይኑ ክመጽእ ዝኽእል ናብ ኣቦ የለን። ናብ ኣቦ ምምጻእ ማለት ድማ ውሉድ ኣምላኽ ምዃን ማለት እዩ። ውሉድ ኣምላኽ ዘይኮነ ድማ መንግስተ ሰማያት ክህልዎ ናቱ ኣይክእልን እዩ። ሓንቲ ንስሓ ኣላ ተድሊ። እዛ ሓንቲ ንስሓ ሓንቲ መዓልቲ ሓደ ሰብ ካብቲ ዝኸዳ ዝነበረ ገፋሕ መገዲ ወፂኡሲ ኣምላኸይ መገደይ ክቕይር ደሊ ኣለኹ ሓግዘኒ ዝብሎ ሓንቲ መዓልቲ ተድሊ። ኩሉ ሳዕ ክንሳሕ ድሕሪኡ ኣድላይ እዩ። ድሕሪኡ ንንስሖ ወይ ቅድሚኡ ንንስሖ ኣይኮንኩን ዝብል ዘለኹ። ብንስሓ ናብ እግዚኣብሔር ምምላስ ንብላ ዘለና ግና ሓደ እዋን ሓደ ሰብ መገደይ ትኽክል ኣይኮነን፣ ንዓኻ ህይወተይ እህበካ ኣለኹ፣ ገዛኢ ህይወተይ ንስኻ ኩን፣ ንስኻ መገድን ሓቅን ህይወትን ንስኻ ኢኻ ኣነ ኢልካ ኣለኻ፣ ብዘይ ብኣይ ናብ ኣቦ ዝመጽእ የልቦን ኢልካ ኣለኻ፣ ንዓኻ ክቕበለካ እደሊ ኣለኹ በዛ መዓልቲ እዚኣ ኢሉ መገዱ ዝቕይረሉ መዓልቲ ሓደ መዓልቲ ሓደ ሰብ ክህልዎ ኣለዎ። ሽዑ ድማ እዚ ምድሓን ይበሃል። ደጊመ ክብሎ እየ፣ ኣበየናይ ቤተ ክርስቲያን ትኸይድ ብዘየገድስ፣ ምሰናይ ጉጅለ ኢኻ ብዘየገድስ፣ ንየሱስ ክርስቶስ ግና ተቐቢልካዮ እንተኾይንካ፣ ብእምነት እቲ ዝገበሮ ወሲድካ እንተ ደኣ ኮይንካ፣ ብንስሓ ድማ ካብቲ ገፊሕ መገዲ ናብታ ጸባብ መገዲ ምስኡ ኣቲኻ እንተኾይንካ ናይ ዘለኣለም ህይወት ኣለካ። ኣብዚኣ ሓንቲ ነገር ክብል እደሊ። ብስጋ ካብ ኣቦኡን ኣዲኡን ከም ዝተወልደ ዘይፈልጥ ኣሎና? ዘይፈልጥ እንተሎ ሓኪም ክርኢ ኣሎ። ኣእምሩ ዝሰርሕ ሰብ ካብ ኣቦኡን ኣዲኡን ብስጋ ከም ዝተወልደ ኩሉ ይፈልጥ እዩ። ኣርጊጹ እዩ ዝፈልጥ። ካብ ኣቦይን ኣደይን ከም ዝተወለድኩ ኣነ ኣይዝክሮን። ቆልዓ ነይረ ክውለድ ከለኹ ይፈልጥን እየ። ግና ካብ ኣቦይን ካብ ኣደይን ከም ዝተወለድኩ፣ ሕጂ ድማ ብህይወት ከም ዘለኹ ምንም ጥርጥር የብለይን። ጥርጥር የብልካን? ጥርጥር እውን የብልክን። ልክዕ ከምኡ ምድሓንና ዳግም ዝተወለድና እንተ ደኣ ኮይና፣ ኣብ ውሽጥና ከም ብሓድሽ መንፈስና ህያው ኮይኑ እንተ ደኣ ኮይኑ፣ ውሉድ ኣምላኽ እንተ ደኣ ኮይና፣ እቲ የሱስ ክርስቶስ ዝገበሮ እንድሕር ተቐቢልና ኮይና፣ ኣብ ውሽጥና ህያዋን እንተ ደኣ ኮይና፣ ውሽጥና ይፈልጥ እዩ። ብዘይ ገለ ጥርጥር፣ ከምቲ ብስጋ ከም ዘለኹ ዝፈልጦ፣ ከምኡ ብመንፈስ ከም ዝተወለድኩ እፈልጦ። ሎም መዓልቲ ዘይትፈልጥ እንተ ደኣ ኣለኻ፣ ሎም መዓልቲ ርግጸኛ ዘይኮንካ እንተ ደኣ ኮይንካ፣ መዓልትኻ ሎም እያ። ዘይትሓቶ ንጎይታ፣ ኣነ እቕበለካ ኣለኹ። ኣብታ ዘለኻያ ኮይንካ፣ ምድሓን ሎም መዓልቲ እደሊ ኣለኹ። ህይወተይ ንዓኻ እህበካ ኣለኹ። እቲ ዝገበርካለይ ኩሉ ኣምኖ ኣለኹ፣ እቕበሎ ኣለኹ። በቃ፣ ሓጢኣተይ ደምስስ፣ ብንስሓ ትቕየር፣ መንገደይ ክቕይር እየ፣ ሓግዘኒ። ኣብቲ ገፊሕ መንገዲ ዘይኮነስ፣ ኣብታ ቀጣን መንገዲ ኣመላልሰኒ ክንብል እያ። ንሳ እያ እታ ምድሓን። እቲ ብህይወት ዘሎ ሰብ ከምቲ ዝጠሚ፣ ዝጸምእ፣ ዘተንፍስ፣ ብርግጽ ንጠሚ ህይወት ስለ ዘለና፣ ንጸምእ፣ ምኽንያቱ ብህይወት ኣለኹ። ልክዕ ከምኡ ኣብቲ ውሽጥና ድማ መንፈሳዊ ነገር ድማ ጽምእ ኣሎ። እቲ ህያው መንፈስ ዘለዎ ሰብ መንፈሳዊ ጽምእ ኣለዎ፣ መንፈሳዊ ጥሜት ኣለዎ፣ ንእግዚኣብሔር ምድላይ ኣለዎ፣ ሃረርታ መጽሓፍ ቅዱስ ኣለዎ፣ ንጸሎት ልቡ ክፉት ይኸውን። ምስ ኣሕዋት ሕብረት ይገብር፣ ምስ ብሓት ነንሕድሕዱ ድማ ይመሃር፣ ይጥቀም። ስለዚ እቲ መንፈሳዊ ርክብና፣ እቲ ሕብረትና፣ እቲ ጸሎትና ምስ ኣምላኽና ሓድሽ ርክብ፣ እቲ ሙት ዝነበረ ህያው ይኸውን። ዮሃንስ ኣብ ቀዳማይ መልእኽቱ ከምዚ ኢሉ፣ ኣብ ምዕራፍ 5 ቁጽሪ 12፣ እቲ ወዲ ዘላቶ ህይወት ኣላቶ፣ ወዲ ኣምላኽ ዘይብሉ ህይወት የብሉን። እቲ ወዲ ዘላቶ ዝብሎ ዘሎ የሱስ ክርስቶስ ዘለዎ ህይወት ኣለዎ። ምኽንያቱ ንሱ ከምቲ ዝበሎ መገድን ሓቅን ህይወትን ንሱ እዩ። ንሱ ዘለዎ ህይወት ኣለዎ። እቲ ወዲ ኣምላኽ ዘይብሉ ግና ህይወት የብሉን፣ ምዉት እዩ። ስለዚ ክልተ ዓይነት እዩ። ብደጌና እወ ህያዋን ኣለና፣ ብደገ ብስጋ። ኣብቲ ናይ መንፈስ ኢና ሎሚ ንዛረብ ዘለና። ኣብ ውሽጥና መንፈስና ህያው መንፈስ ኣሎ፣ ምዉት መንፈስ ኣሎ። ህያው መንፈስ ድዩ ዘሎካ ሓወይ ወይስ ምዉት መንፈስ? ሓፍተይ፣ ህያው መንፈስ ድዩ ዘለኪ ወይስ ምዉት መንፈስ? ነዚ ከይሓተትና፣ ነዚኣ ከየረጋገጽና ከይንኸይድ ሎሚ ሓደራ እብለኩም። ሓንቲ ዝፈትዋ ታሪኽ ክነግረኩም ባህ ይብለኒ። እዛ ዛንታ እዚኣ ብዛዕባ ሓደ ለማኒ እያ ትዛረብ። እዚ ለማኒ እዚ ስሙ ታቦር ይበሃል። ታቦር ንግሆ ጀሚሩ ክልምን ይውዕል። ሓንቲ ለቖት ኣላቶ። ሰባት ዝሃብዎ ገዛ ገዛ ክኸይድ ከሎ ዝተተኽበሉ ነገር ድማ ኣብታ ለቖታ የእትወን። ኩላትና ከም ንፈልጦ ሓደ ለማኒ ዝሃብካዮ ነገር ተቐቢሉ እዩ ዝኸይድ። ገሊኡ ዝተባላሸወ እንጀራ ዘለዎ ጸብሒ ህቦ፣ ገሊኡ ቅጫ ህቦ፣ ገሊኡ ፓስታ ይህቦ፣ ገሊኡ ሩዝ ይህቦ፣ ገሊኡ ቆሎ ይህቦ፣ ምናልባት ገሊአን ገዓት ይህቦ። ኮታ ዝተፈላለየ ነገር ኣብኣ ይመልኣ እሞ ምሸት ኣብታ ኣረጊት ገዝኡ ኣብኣ ከይዱ ኣብ ሓደ ዓብዪ ሸሓኒ ገልቢጡ ደስ እናበሎ ይምገብ። ኩሉ ሳዕ ከምዚ ክገብር ከሎ ግና ሓንቲ ነገር ይምነ ነይሩ። ሓደ መዓልትስ ሓደ ሃብታም ሰብ እንተዝረክብ፣ ገለ ድማ ካብቲ ዘለዎ ካብቲ ትርፉ ገለ ነገር ተዝበንስ ከመይ ምሓለፈለይ ኢሉ ብጣዕሚ ይምነ ነይሩ። ነዊሕ ዓመታት ከምኡ እናለመነ ከሎ ግና ሓደ መዓልቲ እታ ትምኒቱ ረኺብዋ። እቲ ወዲ ንጉስ ሰረገሉ ተወጢሑ፣ ብወርቂ ዘለዎ ሰረገላ፣ ከመይ ዝበለ ሰረገላ ሒዙ እናጎየየ ይኸይድ ነይሩ። ክኸይድ ከሎ ድማ ፊት ንፊት ከምዚ ምስ ተረኣየ ናባይ ገጹ ክመጽእ እዩ ኢሉ ክሓስብ ከሎ፣ ብሓቂ ድማ ናብ ገጹ መጸ። ጥቕኡ ክበጽሕ ከሎ ድማ ነዘን ኣፍራስ ጠጠው ኣቢሉ ከምዚ ኢሉ፣ "ታቦር፣ ከመይ ውዒልካ?" ኢሉ። ሽሙ ምፍላጥ እውን ገሪሙ። ጽቡቕ እግዚኣብሔር ይመስገን፣ ከመይ ትውዕል ኢሉ ሰገደሉ። ነዊሕ ከይጸንሐ እዚ ወዲ ንጉስ ካብቲ ዘሎካስ ገለ ዶ ትህበኒ ኢሉ ኢዱ ዘርጊሑሉ። ታቦር ኣዝዩ ተናዲዱ ተቖጢዑ፣ ምኽንያቱ እዞም ሃብታማት ክንዲ ምንታይ ይስስዑ? ካባይ ካብ ለማኒ ድማ ክወስድ ደልዩ ስኹ ዝኹሉ ከለዎ ኢሉስ ናይ ሓቂ ሓደ። ሽዑ ኣብቲ ለቖቱ ኢዱ እትዩ ነታ ቅጫ ክህቦ ይደሊ እሞ፣ ከምዚ ኢለ ለሚነስ ነዚ ቅጫ ክህቦ ይብል፣ ግድፍ ኣቢሉ። ኢዱ ሃሰሰሰስ ኢሉ ድማ ዝረኸቦ ከመይ ዝበለ እንጀራ ጸብሒ ገለ ዘሎ ገለ ከውጽእ ይደሊ እሞ፣ እዚ ዝለመን ኩሉ ኢዱ ገዲፎ። ክህቦ ዝኽእል ነገር እናሃለወ ክህቦ ስለ ዘይደለየ እንታይ ገይሩ? ደልዩ ደልዩ ሓንቲ ቆሎ ኣውፂኡ ኣብዛ ኢዱ እንጢቡሉ። እቲ ወዲ ንጉስ ድማ የቐንየለይ ታቦር ኢልዎ መንገዱ ቀፂሉ። ታቦር ሓሪቑ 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 ገዛ ምስ ኣተወ ብዛዕባ እዚ ወዲ ንጉስ ከምዚ ኢለ እናተመንኹ እዛ መዓልቲ እዚኣ ከምዚኣ ኮይና እናበለ ኣንፀርፂሩ ገዝኡ ኣትዩ። ከምቲ ልማዱ ኣብቲ ዓብዪ ሸሓኒ ነቲ ምግቡ ገልቢጡ ክበልዕ ክብል ከሎ ታቦር ካብቲ ዝነበሮ ንላዕሊ በቃ ኣንፀርፂሩ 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 ነዚ መሬት ክወቅዕ ጀሚሩ። ዝያዳ ዘንፀርፀሮ ነገር እንታይ ይመስለኩም? ክንድታ ዝሃቦ ቆሎ ክንድኣ ዝኾነት ሉል ኣብዛ ቦርስኡ ለካ ገዲፉሉ እዩ ኸይዱ። ስለዚ ናይ ታቦር ሕጂ እንፀርፅሮት እንታይ እዩ? መን ምሃበ ለቖታይ ብምሉኡ ዘለኒ ኩሉ ሂበ እንተዝኾን፣ ምኽንያቱ ክንድኡ ዝኾነ ሉል ምሃበኒ ኢሉ እዩ። እዚኣ ኣዝያ ትምህር ኣባህላ እያ። እቲ ወዲ ንጉስ ዝኾነ ንሱ ናይ ኢየሱስ ክርስቶስ ምሳሌ ጌርና ኢና ንሪኦ። እቲ ታቦር ድማ ንሕና ንመስል ብሓቂ ዘለና ነገራት ንኣሽቱ ነገራት ኣሉና። ካብ ዘለና ሓደ ድማ እቲ እግዚኣብሔር ሂቡና ዘሎ እዩ። ካብታ ዝሃበና እዚ እግዚኣብሔር ካብኣ ሃቡኒ ኢሉና እንተንህቦ፣ ህይወትና እንተንህቦ፣ ነለትካ ህይወተይ ኢሉ ዝሃቦ ሰብ ኣብቲ ዕረፍቲ ኣምላኽ እያ። ናይ ዘለኣለም ህይወት ይረክብ። እዚ ኩሉ ተዘራረብናዮ ክንጥቕልሎ እምበኣር ብዛዕባ መንፈስና ዘለዓልናዮ ነገራት እንታይ? ክልተ ዓይነት መንፈስ ኣሎ። ህያውን ምዉትን መንፈስ ኣሎ። ኩሉ ሰብ ብኣዳም ምኽንያት ምዉት መንፈስ ሒዙ ይውለድ። ብየሱስ ክርስቶስ ከም ብሓድሽ ክፍጠር ከሎ መንፈሱ ህያው ትኸውን። መንፈሱ ህያው ዝኾነ ሰብ ምስ ክርስቶስ የሱስ ዝተሰቕለ፣ ዝሞተ፣ ዝተቐብረ፣ ኣብ የማን ኣብ ዝተቐመጠ እዩ። ንሱ ናብ ዕረፍቲ ኣምላኽ ዝኣተወ እዩ። ንሱ መንግስተ ሰማያት ናቱ ዝኾነት እያ። ሎም መዓልቲ ፍቓደኛ ዶ ኢኻ ሓወይ? ህይወትካ ብምሉኡ ንኢየሱስ ክርስቶስ ክትወፊ። ካብኡ ዝጥዕም እንታይ ኣሎ? ንሱ ድማ እዩ እቲ ምንጪ ኩሉ። ካብ ባዕልና ዘምፃናዮ ሓንቲ ነገር የለን። ንዕኡ ክንህቦ ድማ እዩ ትግቡእ። ሓብተይ ከ ሎሚ ብኣጋጣሚ ነዚ ትከታተል ዘለኻ ኣይመስለንን። እንተ ደኣ ኣብ ውሽጥኻ ወይ ኣብ ውሽጥኺ እንተ ደኣ እዚ ነገር ዝስማዓክ ኣሎ እሞ ቅድሚ ሕጂ ጌርካዮ ዘይትፈልጥ እንተ ደኣ ኮይንካ እታ መንገዲ ሓፃር እያ፣ እዚኣ ጥራይ እያ። ካብቲ ገፊሕ መንገዲ ወፂኻ ናብቲ ቀጢን መንገዲ ክትምለስ ብንስሓ ናብ እግዚኣብሔር ቅረብ። ብንስሓ ናብ እግዚኣብሔር ቅረብ። ኣነ ሓጢኣተኛ እየ፣ ኣነ በደለኛ እየ። ግና በቲ ኢየሱስ ክርስቶስ ዝገበረለይ ምሕረት ብኡ ጽድቂ ኣምላኽ ክረክብ እልምነካ ኣለኹ ኣቦ። ኢየሱስ ክርስቶስ ንዓይ ሞይቱ እሞ ንሱ ሃበኒ ኢልካ ብእምነት ምቕባል ጥራይ እዩ። ሃይማኖት ምቕያር ኣይኮነን። ካብ ሓደ ቦታ ናብ ሓደ ቦታ ምኻድ ኣይኮነን። ብግብሪ ኣይኮነን፣ ብእምነት ጥራይ። ሎሚ ፍቓደኛ ዶ ትኸውን? ህይወትካ ኩሉ ክትህብ፣ ከም ታቦር ከይትዕሾ። ንእግዚኣብሔር ምሃብ ማለት በረኸት እምበር ምስኣን ማለት ኣይኮነን። ምንም ስኢኑ ኣይኮነን እግዚኣብሔር ካባና ዝደሊ። ከምቲ ስጋ ስለ ዘሎና እንጠሚ፣ እንበልዕ፣ እንሰቲ፣ እነተንፍስ፣ መንፈስካ ህያው እንተ ደኣ ኮይኑ፣ ውሽጣዊ ሰብካ እንድሕር ህያው ኮይኑ፣ ቃል ኣምላኽ ከተንብብ፣ ክትጽሊ፣ ምስ ኣሕዋት ክትራኸብ፣ ቤተክርስትያን ክትከይድ፣ ከተምልኽ፣ ንእግዚኣብሔር ኣምላኽ ክትሓስቦ ግድን እዩ። እዚ እንተ ዘይብልካ ሎም መዓልቲ ጎይታ ኢልካ ለምን። ንየሱስ ክርስቶስ ከም ናይ ብሕቲ መድሓኒኻ ጌርካ ተቐበሎ። ክቡራት ኣሕዋት፣ ኣቦና ኣዳም ካብታ ኣይትብላዕ ዝተባህለ ኦም ምስ በልዐ መንፈሳዊ ሞት ሞይቱ። ድሕሪኡ ድማ ውሉድ ኣዳም ዝኾንና ኩሉ መንፈስና ዝሞተ ኮይኑ ማለት እዩ። እግዚኣብሔር ኣምላኽ ብሙሴ ገይሩ ሕጊ ንደቂ ሰባት ድማ ሂቡ። እቲ ሕጊ ሰባት ክንዲ ምንታይ ድኹማት ምዃንና ንከርእየና እዩ እምበር ንከጽድቐና ኣይነበረን። ከምቲ መስትያት ክንርኢ ከለና ከመይ ከም ዘለና ከም ዘርእየና፣ እቲ ዝተዋህበ ሕጊ ድማ፣ ብሙሴ ዝተዋህበ ሕጊ፣ ሰብ ክንዲ ምንታይ ድኹም ምዃኑ፣ ብባዕሉ ክጸድቕ ከም ዘይክእል፣ ኣብ እግዚኣብሔር ክውከል ምእንታን ብማለት እዩ። ጎይታና ኢየሱስ ክርስቶስ ትሕቲ ሕጊ ኮይኑ፣ ንሕጊ ኩሉ ኣብ ክንዳና ፈጺሙ፣ ካብ ሕጊ ባርነት ንዓና ናጻ ኣውጺኡና። እዚ ኣዝዩ ባህ ዘብልን ዕሽሽ ዘይባልን ምድሓን እዩ። እግዚኣብሔር ዝገበረልና ዓቢ ምድሓን ብጎይታ ኢየሱስ ክርስቶስ ዝረኸብናዮ ብጣዕሚ ዘገርምን ደስ ዘብልን እዩ። ንእግዚኣብሔር ኣዚና ነመስግኖ ስለዚ ዓቢ ምድሓን፣ ስለዚ ካብቲ ሕጊ ነጻ ዘውጽኣና፣ ብጎይታ ብምእማን ጥራይ ናይ ዘለኣለም ህይወት ካብ ሙት መንፈስ ናብ ህያው መንፈስ ክንሰጋገር ስለ ዝገበረልና ክብርን ምስጋናን ንዕኡ ይኹኖ። ተኸታተልቲ መደብና፣ ናይ ሎሚ ፕሮግራምና ኣብዚ ወዲእና ኣለና። ኣብቲ ዝመጽእ ፕሮግራም በቲ መንፈስና ብዝብል ክፍሊ 3 ክንራኸብ ኢና። ብደሓን ቀንዩ።